ፊልምና ዝጅምር ነቲ ኣብ ሃይስኩል ውሩይ ዝኾነ ተምሃራይ ሳቶያማ ይርኤና። ኣብዚ እዋን ናይዚ ዓመት ናይ መጀመርታ መዓልቲ ስለ ዝኾነ ናይዚ ክፍሊ ተምሃሮ ሓድሽ መቐመጢ ንክሕዙ ይግበር። ሳቶያማ ነዚ ዝመረፆ መቐመጢ ብኻልእ ተምሃራይ ስለ ዝተታሕዘ ንስኻ መን ኢኻ እዚ መቐመጢ ናተይ ዝብል መልእኽቲ ኣብቲ ቦታ ይገድፈሉ። ኣብ ቀጻሊ መዓልቲ እቶም ተምሃሮ ናብ ክላስ እንተኣትዩ እታ ካልአይቲ ዋና ገጸ ባህርና ዝኾነት ኖዞሚ ኣብቲ ሳቶያማ ዝመረፆ መቐመጢ ድሕሪ ኮፍ ምባላ ነቲ ቅድም ኢሉ ሳቶያማ ዘቐመጦ መልእኽቲ ብምልዓል ናብ ጅቡኣ ትእትዮ። ድሕሪ ትምህርቲ ኖዞሚ ናብ ትዕርፍቲ ሰዓቶም ዝዘናግዕሉ ቦታ ብምኻድ ድሕሪ ዝተወሰነ ጻንሒት ነቲ ዝረኸበቶ ደብዳቤ እንተንብቦ እቲ መልእኽቲ ካብቲ ብቑልዕነታት ሒዛ ትፈትዮ ሳቶያማ ከም ዝኾነ ትርዳእ። ኖዞሚ ናብቲ ክፍሊ ኣብ ትምለሰሉ ሰዓት ሃንደበት ፊት ንፊት ይራኸቡ። ኣብቲ ሰዓት ትገብሮ ነገር ስለ ዝጠፍኣ ፈዚዛ ድማ ደው በለት። ትገብሮ ነገር ከም ዝጠፍኣ ዝተረድአት መሓዛኣ ማቱስሚ ስሒባ ድማ ትወስዳ። ናብ ገዛ ምስ ከደት ናቱ መንነት ከም ዘይትፈልጥ ዝገልጽ መልእኽቲ መሊሳ ድማ ትጽሕፈሉ። ኣብ ቀጻሊ መዓልቲ ሓንቲ ጓል ንሳቶያማ ፍቕራ እንዳገለጸት እንትርኢ ንሱ ድማ ዝፈትያ ጓል ከም ዘላ ብምግላጽ ነቲ ሕታይ ተቐበለን። ብምቕጻል ኖዞሚ ብዝበለጸ ክፈልጣ ስለ ዝደለየ ድራር ሓቢሮም ንክወፁ ዝገልጽ መልእኽቲ ይጽሕፈላ። ነዚ ምስ አንበበት ብታሕጓስ እንዳዘለለት ናብቲ ሙዚቃ መጻወቲ ክፍሊ ተምርሕ። ልክዕ ምስ ወፀት ናብቲ ክፍሊ ዝኣተየ ሳቶያማ ኣብቲ ዝፈትዮን መልእኽቲ ዘቐምጠሉን ቦታ ፊት ንፊት ማቱስሚ ደው ኢላ ስለ ዝረኣየ ምናልባት ነቲ ብሕቡእ ዝዕላ ዝነበረት ጓል ንሳ ከም ዝኾነት ይሓስብ። መዓልታት ምስ ከደ ቁፅሪ ኖዞሚና ሳቶያማ ርክቦም ብደብዳቤ እንዳሰፍሐ ይኸይድ። ብተወሳኺ ድማ ሳቶያማ ካብዚ ሕዚ ንድሓር መልእኽቶም ኣብቲ ናይ ቤት ትምህርቲ መቐመጢ ሳፅን ዝርከብ ዲያሪ ንክፀሓሓፉ ይነግራ። ንሳ እውን በዛ ሓሳብ ብምስምዕማዕ መልእኽቲ ንምንባብ ነቲ ዲያሪ እንትገልጾ ናይ ማቱስሚ ስም ተጻሒፉ ትረክብ። ንምንታይ ብናይ ማቱስሚ ስም ክጽዋዕ ከም ዝኸኣለን ምናልባት ድማ ክሳብ ሕጂ ምስኣ ዘይኮነስ ምስ ማቱስሚ ይፀሓሓፍ ከም ዘሎ ሓሲቡ ክኾን ስለ ዝኽእል ትርዳእ። በዚ ነገር ምስ ቀጸሉ ብዛዕባ ዝፈትውዎን ካልኦት ነገራት እንዳዕለሉ ምስ ከዱ ኖዞሚ ብዝበለጸ እንዳፈተየቶ ትመጽእ። ሓደ መዓልቲ ናብ ገዞም ኣብ ዝኸዱሉ ሰዓት ንምንታይ ቀስ እንዳብለት ከም ትጓዓዝ እንተሓታ ንሳ ድማ ምናልባት የጋርያና እቺ ስለ ዝኾነ ብምባል እንዳቐለደት ትምልሰሉ። ካብ ሕዚ ንድሓር ምንም ናይ ሕፍረ ስምዒት ክስምዓ ከም ዘይብሉን ብዝበለጸ ድማ ምስ ሰባት ግልፂ ኮይና ክትዛረብ ከም ዘለዋን ትመኽራ። ንሳ ድማ ኣብ ፈለማ ንሰብ ምቕራብን ምርዳእን ከም ትመርጽ ትናገር። ብምቕጻል ወለዱ ህፃን እንከሎ ብምማቶም ምኽንያት ምስ እናሓጉኡ ከም ዝዓበየን ኣብዚ ሕዚ ሰዓት ድማ እናሓጉኡ ስለ ዝሓመመት ከም ዝተጨነቐን ምስ ዕለላ ንሳ ድማ ኩሉ ነገር ከም ዝዋፅኦን ከስተኻኸሎ ከም ዝኽእልን ትነግሮ። ሳቶያማ ብንግግራ ስለ ዝተሓበነ ኣትኪሩ ክጥምታ ይጅምር። ድሕሪ ዝተወሰኑ መዓልታት ናይ መዘናግዒ ፕሮግራም ስለ ዝነበሮም ኣብቲ ቦታ ምስ ተረኸቡ ሳቶያማ እቲ ዝገበረቶ ክዳን ከም ዘጸበቐላን ኣዝያ ብልፅቲ ከም ዝኾነትን ይነግራ። በቲ ዝገለጸላ ኣድናቖት ዋላ እኳ እንተተሓጐሰት ንማቱስሚ ክጥምታ ምስ ረአየት ግን ክትቀንእ ትጅምር። ድሕሪ ዝተወሰነ ጻንሒት እቲ መደቦም ምስ ተጀመረ ኖዞሚ ቤና ምዃና ምስ ረኣየ ዝስተ ነገር ሒዙላ ብምምጻእ ብተወሳኺ ድማ ሓደ ጸዋታ ንዓኣ ክብል ብምጽዋት ኣሻንጉሊት ከም ዝረኸበላን የዕልላ። ሳቶያሚ ናብ ማቱስሚ ብምዃዱ ዋላ እኳ እንተሓዘነት ብኸመይ መንገዲ ፍቕራ ክትገልጽ ከም ዘለዋ ግን ኣይፈለጠትን። ኖዞሚ ኣብ ምሸት ናብ ገዛ ምስ ተመለሰት እንዳነበዐት ንፍቕራ ደብዳቤ ምጽሓፍ ትጅምር። ዋላ እኳ ክንደይ ዝኣክል ከም ትፈትዮ ምጽሓፍ ተደለየት ዓርሳ ብምርግጋዕ ድማ በቲ ዘሕለፍዎ መዓልቲ ኣዝያ ሕጉስቲ ከም ዝኾነት ትጽሕፈሉ። ኣብ ቀጻሊ መዓልቲ ሳቶያማ ኖዞሚ ኣብ ባስኬትቦል ደካማ ምዃና ይግንዘብ። ይኹን ዳ እምበር ኣብ እንግሊዝኛ ኣዝያ ልዑል ውጽኢት ስለ ዘምጽአት በዚ ዝተገረመ ሳቶያማ ድማ ኣብ እንግሊዝኛ ደካማ ከም ዝኾነን ክትሕግዞ ስለ ዝደለየን ሓቢሮም ከጽንዑ ከም ዘለዎምን ይሓታ። ኖዞሚ በቲ ሓሳብ ድሕሪ ምስማዕማዓ እቲ ናይ ግሉ ቁጽሪ ስልኪ ድማ ይህባ። ኣብቲ ዕለት በቲ ዝሃባ ቁጽሪ ስልኪ ብምጥቃም ብእንግሊዝኛ ንምሕጋዝ ዝግጁ ምዃናን ትጽሕፈሉ። ናይ እንግሊዝኛ ክእለቱን ምዕባይ ዝተሃንጠየ ሳቶያማ ድማ ብዘይ ምንም ውልውል ይረኽባ። ናብ ገዝኡ ምስ ወሰዳ እታ ንእሽተይ ሓፍቱን እናሓጉኡን ፍቕረኛኡ ሒዙ ከም ዝመጽእ ብምሕሳብ ናይ ኖዞሚ ጽባቐ ምግላጽ ይጅምራ። ኣብ መጽናዕቲ ጽቡቕ ግዜ ድሕሪ ምሕላፎም ሳቶያማ ከምቲ እንግሊዝኛ ዝሓገዘቶ ንሱ ድማ ባስኬትቦል ከም ዘለማምዳ ይውስን። ኖዞሚ ዓርሰ እምነትን ናይ ኳስ ኣተሓሕዛን ዋላ እኳ እንተጎደላ በቲ ናቱ ልምዲ ኣብነት ብምግባር ክእለታ ንክተማዕብል ድማ ይገብር። ብተወሳኺ ድማ
ነቲ ዝሓሰበቶ ንምስኻዕ ዘኽልኽላ ነገር ከም ዘየለ ድማ ይገልጸላ። ኣብ ቀጻሊ መዓልቲ እቲ ብጣዕሚ ዝናፍቓ ናይ ኖዞሚ ናይ ሕሉፍ ፍቕረኛ ሂሪቶ ክሳብ ሕጂ ከም ዘፍቅራን ሓቢሮም ብፍቕሪ ክቕጽሉ ከም ዝደልን ይነግራ። ብተወሳኺ ድማ ምስ ሳታዮማ ዘለዎም ርክብ እንተሓታ በዚ ሕቶ ዝሓረቓት ኖዞሚ ድማ ንጹሃት መሓዙት ብቻ ከም ዝኾኑ ትናገር። ኣብ ተመሳሳሊ ሰዓት ናይ እንግሊዝኛ ውፅኢት ከም ዘመሓየሸ ንምግላጽ እንደኣለሻ ዝነበረ ሳታዮማ ምስቲ ናይ ሕሉፍ ፍቕረኛኣ ከም ዘላ ምስ ረኣየ ዝረብኦም ኣብ ዝሰምዑሉ ቦታ ብምዃኑ ይሕባእ። ህሪቶ ዳግማይ ናብ ፍቕሮም ንክምለሱ እንዳሓተታ ምስ ሰምዐ ሳታዮማ ኣዝዩ ስለ ዝሓረቐ ምላሻ ከይሰምዐ ገዲፍዎም ይኸይድ። ኣብቲ ምሸት ኣብ እንግሊዝኛ ፈተና ልዑል ውፅኢት ንከምፅእ ስለ ዝሓገዘቶ ምስጋንኡ ድማ ይገልጸላ። ንሳ ድማ ብሓደ ጉዳይ ክተነግሮ ከም ዝደለየትን ኣብ ዝቐጽል መዓልቲ ንክራኸቡ እንተሓቶ ኣብ ዝቐጽል መዓልቲ ኖዞሚና ማትሱሚ ዝኾነ ነገር ስለ ዘጋጨየን ስምዒታ ስለ ዝተረበሸት ምስ ሳታዮማ ኣየር ንምቕባል ብሓባር ይወፁ። ብዛዕባ ነቲ ዝተፈጠረ ነገርን ናታ ጥፋት ከም ዘይኮነን እንትገልጸሉ ንሱ እውን ችግራ ብምርዳእ ካብ ሕዚ ንድሓር ስምዒታ ብግልፂ ንምግላጽ ክትለምድን ብተወሳኺ ድማ ኣብ ህይወት ብውሽጥኻ ካብ ምጭናቕ ሓሳብካ ምክፋል ሕጉስ ከም ዝገብር ይነግራ። ኣብ ክላስን ከለዉ ሳታዮማ ብዛዕባ ናይ ሕሉፍ ፍቕረኛኣ ብምልዓል ሕጂ እውን የፍቅራ ከም ዝኾነን ይሓታ። ንሳ ድማ ርክቦም ዝጀመረ ብተመሳሳሊ መልክዑ ከም ዝነበረን እቲ ብጣዕሚ ዘሕዝን ነገር ግን ንሳ ብዘይትፈልጦ ምኽንያት ከም ዘቋረፀን ትነግሮ። ብተወሳኺ እውን ሕጂ ሓቢሮም ንክኾኑ ከም ዝጠየቓን ንሳ ድማ ደደት ከም ዘይብላ ከም ዝነገረቶ ትገልጸሉ። ብምቕጻል ሳታዮማ ቀልዲ ምስ ቁም ነገር ኣብዚ ሕዚ ሰዓት ከምዚ ኸማይ ዓይነት ሰብ ንፍቕሪ ተተሓተኪ መልስኺ እንታይ ምኾነ ብምባል እንተሓታ ኖዞሚ ድማ ምናልባት ክትሓስበሉ ከም ትኽእል እንትናገር ሃንደበት ድማ ሳታዮሚ ኣዝዩ ብዝገርም መልክዑ ከንፈራ ክስዕማ የርእየና። እንታይ ከም ትምልስ ግራ ዝኣተያ ኖዞሚ ፈዚዛ ድማ ተረፈት። ብድሕርዚ በቲ ዝተፈጠረ ነገር ከተሓሳስባ ዝጀመረ ኖዞሚ ነቲ መዋእላ ትምነዮ ዝነበረት ወዲ ብምስዓማ ክትኣምን ኣይከኣለትን። ኣብ ቀጻሊ መዓልቲ ናይ ፍቕሪ ደብዳቤ ኣብቲ መቐመጢኦም ብምግዳፍ ናብቲ ሙዚቃ ክፍሊ ተምርሕ። ነቲ ደብዳቤ ምስ ረኸበ ሳታዮማ ድማ ብቕልጡፍ ናብ ኖዞሚ ይኸይድ። ኣብቲ ደብዳቤ ዝነበረ ጽሑፍ እታ ቅድሚ ሕዚ ብሕቡእ ተዕልሎ ዝነበረት ጓል ንሳ ከም ዝኾነትን ንዓመታት ተፍቅሮ ከም ዝነበረትን ዝገልጽ ስለ ዝኾነ ሳታዮማ ትቐልድ ከም ዘላ እንተሓታ ንሳ ድማ ሓቂ ከም ዝኾነ ብምንጋር ካብ ልባ ይቕሬታ ተሓቶ። ንሱ እውን ብተመሳሳሊ እስካብ ሕዚ ንዓኣ ዝነበሮ ስምዒት ክሓብእ ከም ዘይነበሮ እንዳነገራ ከሎ ብስሕተት ነቲ መጋዊሒ ስፒከር ተብርሆ። በዚ ምኽንያት ናይ ፍቕሪ ታሪኮም ምስጢር ናብቶም ናይ ሙሉእ ቤት ትምህርቲ ተምሃሮ ይቃላዕ። ነዚ ዘይፈልጥ ሳታዮማ ድማ ኣብቲ መዓሙቕ ልቡ ዝነበረ ፍቕርን ትገልጸላ። ኩሎም ተምሃሮ ክሕጎሱ ይጅምሩ። ብድሕርዚ እቲ መጋዊሒ ድምፂ ስፒከር ምብርሆ ምስ ረኣየ እንዳሰሓቐ ብምጥፋእ ንዓኣ ንምርኣይ ምኽንያት እንዳገበረ ኣብ ክፍሊ ውሽጢ ይቕመጥ ከም ዝነበረን ትምህርቱ ክሰንፍ ዝኸኣለ እውን ትኹረቱ ኣብ ምንባሩ ይገልጸላ። ኣብ መወዳእታ ፍቕሮም ብምስዓዓም ድሕሪ ምግላጾም ናይ ህይወቶም ሓድሽ ምዕራፍ ኢሎም እንዳጀመሩ እናርአየና ፊልሙና ይፍጸም። ነዚ ፊልም ከም ዝፈተኹሞ ስለ ዘይጠራጠር ላይክ፣ ሼር፣ ሳብስክራይብ ብምግባር ቤተሰብ ይኹኑ።